ሰላም ፈነወ ኤር ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሎም 56 ታሕሳስ ምሸት ዘለዉ ዜናታት ውሽጥን ወፃእን እንሆ። ክትከታተሉና ብኽብሪ እንዳዓደምኩ ናብ ኣርእስተ ዜና ቀብለኩም። ፕሬዚደንት ኢሳያስን ፕሬዚደንት ሓሰንን ናብ ክልተኣዊ ዝምድናን ሓበራዊ ኣገዳስነት ዘለዎም ጉዳያትን ዘትዮም። ኣብ ንኡስ ዞባ ሃይኮታ ድሕነት ኣደን ህፃንን ንምርግጋጽ ብውህደት ክስራሕ ዝሕግዝ ዘተ ተኻይዱ። ኣብ ንኡስ ዞባ ዓዲ ቀይሕ ምርጫ ኣመሓደርትን ኣካየድቲ ስራሕን ተዛዚሙ። ኣሜሪካ ተካይዶ ዘላ ዝምታ ገንዘብ ሃገሩ ክተቋርጾ መንግስቲ ሩስያ ደጊሙ ጸዊዑ። ኢራን ወታደራዊ ዓቕማ ንምድንፋዕ ገዚፍ ወታደራዊ ልምምድ ክተካይድ ወጢና። ኣብ ናይጄርያ ካብ መስመራት ኩባንያ ሸል ዝለሓኾ ነዳዲ ብከላ ኣከባቢ ኣስዒቡ። ናብ ዝርዝራቱ ክንሰግር፣ ፕሬዚደንት ኢሳያስ ኣፈወርቅን ፕሬዚደንት ፌደራላዊት ሪፓብሊክ ሶማል ሓሰን ሸኽ መሓሙድን ትማሊ ኣምሳያኦም ኣብ ዝገበሮ ርክብ ኣብ ምድንፋዕ ክልተኣዊ ዝምድና ከምኡውን ሓበራዊ ኣገዳስነት ኣብ ዘለዎም ዞባዊ ጉዳያትን ኣህጉራዊ ምዕባለታትን ዘትዮም። ጋዜጠኛታት ሳዳናይት ገብረ ህይወትን ሳልሓዲን ሁሴንን ዘዳለዎ ጸብጻብ ስዒቡ ክቐርብ እዩ። ፕሬዚደንት ኢሳያስ ኣፈወርቅን ፕሬዚደንት ፌደራላዊት ሪፓብሊክ ሶማል ሓሰን ሸኽ መሓሙድን ትማሊ ኣማሲኦም ርክብ ኣካይዶም። ኣብቲ ኣብ ኣዳራሽ ሃገር ዝተገብረ ርክብ ፕሬዚደንት ኢሳያስን ፕሬዚደንት ሓሰንን ኣብ ምድንፋዕ ክልተኣዊ ዝምድና ከምኡ እውን ሓባራዊ ኣገዳስነት ኣብ ዘለዎም ዞባዊ ጉዳያትን ኣህጉራዊ ምዕባለታትን ዘትዮም። ኣብቲ ኣካል ቀጻሊ ናይ ምምኽኻር ርክባ ዝኾነ ዘተ ክልቲኦም መራሕቲ ሶማል ከም ዓባይ ሃገር ኣብ ቀርኒ ኣፍሪቃ መጠን ርግኣታ ምርግጋጽን ምውሓስን ንሰላምን ጸጥታን ቀርኒ ኣፍሪቃ ኣገዳሲ ከም ዝኾነ ብምግንዛብ ነዚ ኣብ ዝሕግዝ ዛዕባታት ብዕምቆት ተዘራሪቦም። ፕሬዚደንት ኢሳያስ እቲ ዞባ ካብቲ ጠንቂ ዕግርግርን ሕንፍሽፍሽን ዝኸውን ኣጀንዳታት ሒዙ ዝመጽእ ግዳማዊ ምትእትታዋት ነጻ ኮይኑ ጉዳያቱ ባዕሉ ከመሓድርን ክፈትሕን ኣገዳሲ ከም ዝኾነ ኣገንዚቡ። ኣብ መንጎ ኤርትራ፣ ሶማልን ግብጽን ኣብ ኣስመራ ዝተበጽሐ ስሉሳዊ ስምምዕ ብቐንዱ ነቲ ዝጸንሐ ታሪኻዊ ዝምድናታት ምትሕግጋዝን ንምድንፋዕ፣ ሰላምን ርግኣትን ሶማል ንምውሓስ፣ ብሰፊሑ ድማ ንረብሓታት ዞባታት ቀርኒ ኣፍሪቃን ቀይሕ ባሕርን ዘገልግል እምበር ካልእ ዕላማ ከም ዘይብሉ ፕሬዚደንት ኢሳያስ ኣስሚሩሉ። ኣብ ዞባ ቀርኒ ኣፍሪቃ ተፋሰስ ኒል፣ ቀይሕ ባሕርን ሃገራት ወሽመጥን ልምዓታዊ ጽምዶን ንምርግጋጽ እቲ መሰረታዊ ደፋኢ ሓይሊ ሰላምን ርግኣትን ሃገራት ዝጎደቦ ከም ዝኾነ፣ ኣብዚ ድማ ሶማል ግቡእ ቦታኣ ንምሓዝ ፍናን ዝውንን ንልኡላውነትን ግዝኣታዊ ሓድነትን ሶማል ደው ዝብል ከምኡ እውን ንደጋዊ ምትእትታው ዘየፍቅድ ሓያል ሃገራዊ ሰራዊት ሶማል ምህናጽ እቲ እንኮ ኣማራጺ ከም ዝኾነ ክልቲኦም መራሕቲ ኣብ ምርድዳእ በጺሖም። ፕሬዚደንት ኢሳያስ ወሲኹ ዞባዊ ልምዓታዊ ሽርክነት ንምርግጋጽ ልኡላውነትን ግዝኣታዊ ሓድነትን ዝዓቀበት ሶማል ንምህናጽ ኤርትራ ካብ ነዊሕ እዋን ኣትሒዛ ብዕቱብ ትሰርሓሉ ከም ዘላ፣ ነዚ ጽኑዕ መትከል እዚ ድማ ከም እትቕጽሎ ኣረጋጊጹ። ፕሬዚደንት ሓሰን ንኤሪና ኣብ ዝሃቦ ሓበሬታ፣ ርግኣት ሶማል ንምውሓስ መንግስቲ ኤርትራ ኣብ ህንጸት ሃገራዊ ሰራዊትን ልኡላዊ ትካላትን ዓቢ ኣበርክቶ ይገብር ከም ዘሎ፣ እዚ ድማ ኣብ ርግኣት ሶማልን ቀርኒ ኣፍሪቃን ልዑል ተራ ከም ዘለዎ ብምሕባር፣ ሽርክነታዊ ጽምዶ ዝያዳ ንምዕዛዝ ኣብ ዝካየድ ጻዕሪ ካብ ሃብታም ተመክሮ ፕሬዚደንት ኢሳያስ ብዙሕ ትምህርቲ ከም ዝቐሰመ ኣረዲኡ። ኣብቲ ርክብ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ተረኺቡ ነይሩ። ፕሬዚደንት ፌደራላዊት ሪፓብሊክ ሶማል ሓሰን ሼክ ማሕሙድ ናይ ክልተ መዓልቲ ናይ ስራሕ ምብጻሕ ዛዚሙ ሎሚ 26 ታሕሳስ ኣብ ሰዓታት ቅድሚ ቀትሪ ናብ ሃገሩ ተፋንዩ። ናብ ካልእ ዜና ምስ እንሰግር፣ ኣብ ንኡስ ዞባ ሃይኮታ ድሕነት ኣደን ህጻንን ንምርግጋጽ ናይ ስራሕ መሻርክቲ ዝተሳተፍዎ ዋዕላ ተቓኒዑ። ወኪል ኤሪና ተስፋ ኣለም ሰለሙን ንዘዳለዎ ጸብጻብ ያሲን ሳልሕ። ኣብ ንኡስ ዞባ ሃይኮታ ኣብ ተጠቃምነት ትካላት ጥዕና ከምኡውን ክትትል ቅድምን ድሕርን ሕርሲ ዘሎ ንቕሓት ብምብራኽ ድሕነት ኣደን ህፃን ንምርጋፅ ዝዓለመ ዋዕላ ተኻይዱ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ኣቶ ሓድሽ ፍትዊ ድሕነት ኣደን ህፃን ንምውሓስ ምስ ማሕበራት ምምሕዳርን ካልኦት ኣካላት መንግስትን ተዋሂድካ ይስራሕ ከም ዘሎ ውፅኢቱ ዝምስገን ምዃኑን ብምጥቃስ ኣብ ምምሕዳራት ከባቢ ኣለቡን ፌስኮን ስሩዕ ክትትል ዝገብራን ኣብ ትካል ጥዕና ዝገላገላን ኣዴታት የንቆልቁል ብምህላው እቲ ዋዕላ ኣብ ምፍዋስ ናይቶም ድኻማት ወሳኒ ተራ ከም ዝህልዎ ገሊጹ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ኣሃዱ ጎስጓስን ሓበሬታን ኣቶ ሱልጣን ሓጎስ ብወገኑ ጉድለት ማእዛዊ መግቢ፣ ምኽንሻብ ጓል ኣንስተይቲ፣ መርዓ ትሕቲ ዕድመን ካልኦትን ገለ ካብቶም ንጥዕና ኣደን ህፃንን ዝሃስዩ ጠንቅታት ከም ዝኾኑ ብምጥቃስ ጎኒ ጎኒ እቲ ነፍሰ ጾራት ኣብ ትካላት ጥዕና ስሩዕ ክትትል ክገብራን ክሓርሳን ንምግባር ዝካየድ ጻዕሪ ዘይተወገዱ ጎታእቲ ልምድታትን ሸለልትነት ተጠቃምነት ትካላት ጥዕናን ንምውጋድ ልዑል ኣቓልቦ ክወሃቦ ኣተሓሳሲቡ። ኣመሓዳሪ ንኡስ ዞባ ሃይኮታ ኣቶ ሸኸዲን ሳልሕ ድማ ምርጋፅ ድሕነት ኣደን ህፃንን ንማሕበራት ሚኒስትሪ ጥዕና ጥራይ ዝግደፍ ዕማም ስለ ዘይኮነ ኣመሓደርቲ፣ ኣነባበርቲ ዓድን ካልኦት ጸለውቲ ኣካላት ሕብረተሰብን ነፍሰ ጾራት ኣብ ከባቢአን ንዘሎ ዕድል ብግቡእ ክጥቀማሉ ንምግባር ከምኡውን ድሕነት ኣደን ህፃንን ኣብ ሓደጋ ዘውድቕ ጎዳእቲ ልምድታት ንምውጋድ ቀላሲ ተራ ክጻወቱ ተላብዩ። ኣብ ንኡስ ዞባ ዓዲ ቀይሕ ክካየድ ዝቐነየ ምርጫ ኣመሓደርቲ ከባቢ፣ ኣካየድቲ ስራሕ፣ ኣነባበርትን ኣከብቲ ግብርን ተዛዚሙ። ኣብዚ ካብ 18 ክሳብ 24 ታሕሳስ ኣብ 21 ምሕደራት ከባብን 109 ዓድታትን ዝተኻየደ ምርጫ ሓንቲ ጓል ኣንስተይቲ እትርከቦም ሓሙሽተ ሓደስቲ ኣመሓደርትን ሸውዓተ ደቂ ኣንስትዮ ዝርከቦም ትሽዓተ ኣካየድቲ ስራሕን ከምረጹ እንከለዉ ዝተረፉ ዳግማይ ዝተመርጹ ምዃኖም ወኪል ኤሪና ሓቢራ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ኣብ ዝሃቦ መግለጺ ህዝቢ የገልግሉን እዮም ዝበሎም ክመርጽ ቅድሚ ወርሒ ዝተኻየደ ጎስጓስ ኣብ ኣሳልጦን ጽፈትን ዓብዪ ኣስተዋጽኦ ከም ዝገበረ ገሊጹ። ኣብዚ ምርጫ ዝተዓወቱ ኣመሓደርትን ኣካየድቲ ስራሕን ብወገኖም ህዝቢ ብዘንበረሎም እምነትን ሓላፍነትን ብዘይተጉለባነት ከገልግሉ ቃል ኣትዮም። እዚ ከምዚ ኢሉ እንከሎ 21 ምምሕዳራት ከባብን 109 ዓድታትን ዘገልግሉ ኣነባበርትን ኣከብቲ ግብርን እውን ተመሪጾም ኣለዉ። እዞም ተመሪጾም ዘለዉ ኣመሓደርቲ፣ ኣካየድቲ ስራሕ፣ ኣነባበርትን ኣከብቲ ግብርን ዕድመ ስልጣኖም ን3 ዓመታት እዩ። ቤት ጽሕፈት ሃዋማቴ ኣብ ንኡስ ዞባ መንደፈራ ምስ መደበር ጥዕና ኩዶ ፈላሲ ብምትሕብባር ን3 ኣዋርሕ ብቐዳማይ ረድኤት ዘሰልጠነን 60 ደቂ ኣንስትዮ ብ25 ሕዳር ተመሪቐን። ኣብቲ ኣጋጣሚ ሓላፊ መደበር ጥዕና ኩዶ ፈላሲ ነርስ ኣማኑኤል ተስፋ ገርግስ ኣብ ዝሃቦ መግለጺ ንኣገዳስነት ናይቲ ስልጠና ብምጥቃስ ሰልጠንቲ ካብ ዓድታት ኩዶ ፈላሲ፣ ደርዓንቶ፣ ዓዲ ዓዳን እምበዛርብን ከም ዝኾና ኣፍሊጡ። እቲ ብግብርን ክልሰ ሓሳብን ዝተዋህበ ስልጠና ቀዳማይ ረድኤት፣ ሳዕቤናት ጎዳእቲ ልምድታት፣ ክንክን ቅድምን ድሕርን ሕርሲ ከምኡውን ሳዕቤናት መርዓ ትሕቲ ዕድመ ዘተኮረ ከም ዝነበረ ነርስ ኣማኑኤል ገሊጹ። ሓላፊ ሃማማቴ ኣብ ንኡስ ዞባ መንደፈራ መንእሰይ ሳልሕ መሓመድ ስዒድ ብወገኑ ኣባላት መደበር ጥዕና ኩዶ ፈላሲ ነቲ መደብ ንምዕዋት ንዘርኣይዎ ተወፋይነት ከምኡውን ንተገዳስነት ሰልጠንቲ ሞጊሱ። ቤት ጽሕፈት ፖሊስ ኣብ ንኡስ ዞባ ናቕፋ ንቕሓትን ኣፍልጦን ተምሃሮ ኣብ ሕግን ስርዓትን ንምብራኽ ዝዓለመ ኣስተምህሮታት ንተምሃሮ ኣብያተ ትምህርቲ ስነ ኪነት ዊናን ካልኣይ ደረጃ ጻብራን ሂቡ። ኣዛዚት መደበር ሰርጌንት ተሰመረ ተወልደ ብርሃን ተምሃሮ ጎኒ ጎኒ ኣካዳሚያዊ ትምህርቶም ኣፍልጦኦም ኣብ ሕጊ ክብ ብምባል ምትሕብባሮም ምስ ፖሊስ ከዕዝዙ ተላብዩ። ተርእዮ ገበናት ብኣጋ ብምግታእ ሰላምን ርግኣትን ከባቢ ንምውሓስ ምብራኽ ኩሉ መድያዊ ንቕሓት ኣገዳሲ ከም ዝኾነ ዝሓበረ ሓላፊ መርመራ ገበን ኣቶ በረኻት መብራህቱ ብወገኑ ኣብ ከባቢና ዘሰክፍ ጸጥታዊ ኩነታት እኳ እንተዘየለ ንቑሕ ምትሕብባር ዜጋታት ብሓፈሻ ናይ ተምሃሮ ድማ ብቐንዱ ክብ ክብል ኣዘኻኺሩ። እዚ ከምዚ ኢሉ እንከሎ ኣዛዚ መደበር ፖሊስ ንኡስ ዞባ ሽዕብ ኮብራል ኣይነ ኣለም ወልደ ገርግሽን ሓላፊ መርመራ ገበን ኣቶ ኣማኑኤል ልኡልን ካብ 9 ክሳብ 19 ታሕሳስ ን2117 ተምሃሮ ተመሳሳሊ ኣስተምህሮታት ሂቦም። ክቡራትን ክቡራንን ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ ክንሰግር፣ ኣሜሪካ ተካይዶ ዘላ ዝምታ ገንዘብ ሃገሩ ክተቋርጾ መንግስቲ ሩስያ ትማሊ 25 ታሕሳስ ደጊሙ ጸዊዑ። መንግስቲ ሩስያ ነዚ ዝገለጸ ኣሜሪካ ካብቲ ኣደስኪላቶ ዘላ ገንዘብ ሃገሩ ዳግማይ ናብ ዩክሬን ድሕሪ ምልኣኻ እዩ። ኣቐዲማ ኣብ ባንክታት ሃገራት ምዕራብ ካብ ዝተዓግተ ገንዘብ ሩስያ 20 ቢልዮን ዶላር ናብ ዩክሬን ዝለኣኸት ኣሜሪካ፣ ብ25 ታሕሳስ ተወሳኺ 1 ቢልዮን ዶላር ከም ዝሰደደት ተገሊጹ። ሃገሩ ነቲ ዝምታ ክብል ዝገለጾ ምስግጋር ገንዘባ ሕጋዊ መልሰ ግብሪ ከም እትህበሉ ኣፈኛ መንግስቲ ሩስያ ዲሜትሪ ፔስኮቭ ሓቢሩ። ኣባላት ጉጅለ ሸውዓተ ዝኾና ኣሜሪካ፣ ብሪጣንያ፣ ጀርመን፣ ፈረንሳ፣ ኢጣልያ፣ ጃፓንን ካናዳን ካብቲ ኣብ ባንክታተን ዘሎ ገንዘብ ሩስያ 50 ቢልዮን ዶላር ናብ ዩክሬን ከም ዝልእኻ ምግላጸን ዝዝከር እዩ። እቲ ስጉምቲ ኣካል ናይቲ ንሩስያ ብቁጠባውን ወታደራውን መዳያት ንምድኻም ክካየድ ዝጸንሐ ዘመተ ሃገራት ምዕራብ እዩ። ዝዓበየ ክፋል ናይቲ ደስኪሉ ዘሎ ልዕሊ 300 ቢልዮን ዶላር ገንዘብ ሩስያ ኣብ ባንክታት ኤውሮጳዊ ሕብረት ከም ዝርከብ ይፍለጥ። ኢራን ወታደራዊ ዓቕማ ንምድፋዕ ዝዓለመ ገዚፍ ወታደራዊ ልምምድ ኣብ ዝመጽእ ቀረባ መዓልታት ከም እተካይድ ሓቢራ። እዚ ንኣስታት ሰሙን ከም ዝቕጽል ዝተጠቕሰ ልምምድ ስራቐቐ ሚሳይላት፣ ጸረ ሚሳይላት፣ ሰብ ኣልቦ ነፈርትን ካልእ ኣጽዋርን ዘሳትፍ ምዃኑ ኣዘዝቲ ሰራዊት ኢራን ገሊጾም ኣለዉ። እዚ ኢራን ኣብ 2024 ካብ ዘካየደቶም ልምምዳት ዝዓበየ ምዃኑ ዝግለጽ ዘሎ ልምምድ ሉዓላውነት ኢራን ንምውሓስ እወታዊ ተራ ከም ዝህልዎ እቶም ኣዘዝቲ ኣሚቶም። ኢራን ብኣንጻር ናይቲ ኣብ ልዕሊኣ ዝጸድቕ ዘሎ ተደጋጋሚ በይናዊ እገዳታት ኣሜሪካ ወታደራዊ ዓቕማ ኣብ ምድንፋዕ እወታዊ ገስጋስ ተመዝግብ ከም ዘላ ይጥቀስ። ሃገሩ ጸቕጢ ሃገራት ምዕራብ ንምምካት ክትገብሮ ዝጸንሐት ተቃውሞታት ውጽኢታዊ ምንባሩ መንግስቲ ኢራን ክሕብር ጸኒሑ እዩ። ኣብ ናይጄርያ ካብ መስመራት ኩባንያ ሼል ዝለሓኾ ነዳዲ ኣብ ልዕሊ ማይን መሬትን ብከላ ስዒቡ። በቲ ክስተት ቀንዲ ምንጪ እቶት ናይጄርያውያን ዝኾነ ኒጀር ደልታ ተወሳኺ ብከላ ኣጋጢምዎ ከም ዘሎ ተገሊጹ። ብሰንኪ ተርእዮ ኣብቲ ከባቢ ዝካየድ ንጥፈታት ምግፋፍ ዓሳን ልምዓት ሕርሻን ብኣሉታ ተጸልዩ ከም ዘሎ ሰብ መዚ ናይጄርያ ሓቢሮም ኣለዉ። ጠንቂ እዚ ሓድሽ ማያውን መሬታውን ብከላ ኣብ ሻምብቆታት ነዳዲ ብዝተፈጥረ መንቃዕቲ ምዃኑ ክፍለጥ ተኻኢሉ ኣሎ። ብሪጣንያዊ ኩባንያ ነዳዲ ሼል ኣብ ናይጄርያ ብሓፈሻ ኣብ ኒጀር ደልታ ድማ ብፍላይ ብከላ ከስዕብ ናይ ፈለማ ከም ዘይኮነ እዩ ዝሕበር። ብጸጋታት ነዳዲ ሃብታም ዝኾነት ናይጄርያ ብሰንኪ ጸጥታዊ ዘይምርግጋእን ልዑል መጠን ምጥፍፋእን ህዝባ ተጠቃሚ ጸጋታቱ ክኸውን ከም ዘይከኣለ ናይ ቀረባ ተዓዘብቲ ይጠቕሱ። ዝዓበየ ክፋል ህዝቢ ምዕራብ ኣፍሪቃዊት ሃገር ናይጄርያ እታው ነዳዲ ከም ዝጽበዮም ጸብጻባት እታ ሃገር ዘረድኡ። ሩስያ ኣብ ዝሓለፈ 11 ኣዋርሕ ብመልክዕ ፈሳሲ ናብ ሃገራት ኤውሮጳ ዝለኣኸቶ መጠን ባህርያዊ ጋዝ ምስ ናይ 2023 ተመሳሳሊ ኣዋርሕ ክነጻጸር እንከሎ ብ20 ሚእታዊት ክብ ከም ዝበለ ተገሊጹ። ብመሰረት ጸብጻባት ሩስያ ኣብ ዝተጠቕሰ ኣዋርሕ ልዕሊ 50 ቢልዮን ሜትሮ ኩቦ ጋዝ ናብተን ሃገራት ከም ዝለኣኸት ተፈሊጡ። እቲ ሰደድ ምውሳኹ ሃገራት ምዕራብ ካብ ጽግዕተኛነት ጋዝን ነዳድን ሩስያ ብቐሊሉ ክናገፋ ከም ዘይክእላ ዘነጽር ምዃኑ ክኢላታት ይጠቕሱ። ጀርመን እትርከበን ዓበይቲ ሃገራት ኤውሮጳ ቀንዲ ናይ ነዳድን ጋዝን ጠለባተን ካብ ሩስያ ምጽንሑ ዝጠቐሱ ጸብጻባት ድሕሪ ምውላዕ ኲናት ዩክሬን ብዝተፈጥረ ዘይምቅዳው እቲ መጠን ከም ዝጎደለ የረድኡ። ፓኪስታን ብ25 ታሕሳስ ኣብ ሉዓላዊ ግዝኣት ሃገሩ መጥቃዕቲ ኣየር ከም ዘካየደት መንግስቲ ኣፍጋኒስታን ከሲሱ። በቲ ደብዳብ ዝበዝሑ ቆልዓ ሰበይቲ ዝኾኑ 46 ሰባት ከም እተቐትሉ ዝገለጸ መንግስቲ ኣፍጋኒስታን ሃገሩ ምላሽ ከም እትህበሉ ኣጠንቂቑ። ይኹን እምበር ፓኪስታን እቲ ደብዳብ ኣብ ዶባት ክልቲአን ዝንቀሳቐሱ ሽበራውያን ዕላማ ዝገበረ ምንባሩ ብምጥቃስ ኩሎም ግዳያት ሽበራውያን ምዃኖም ሓቢራ ኣላ። ፓኪስታን ኣብ ወርሒ ሰነ ናይዚ ዓመት ኣብ ግዝኣት ኣፍጋኒስታን ደብዳብ ነፈርቲ ከም ዘካየደት ዝዝከር ኮይኑ እቲ ፍጻሜ ንክልቲአን ጎረባብቲ ሃገራት ከም ዘፈሓፍሐን ይፍለጥ። መንግስቲ ፓኪስታን ኣብ ኣፍጋኒስታን ዝንቀሳቐሱ ሽበራውያን ኣብ ልዕሊ ሃገሩ ተደጋጋሚ መጥቃዕትታት ከም ዝፍጽሙ ክገልጽ ጸኒሑ እዩ። ካብ 2001 ክሳብ 2021 ኣብ ኣፍጋኒስታን ዝተኻየደ ወታደራዊ ወራር ኣሜሪካ ንምንቅስቓስ ሽበራውያን ኣብቲ ከባቢ ከም ዘዕረጎ ናይ ቀረባ ተዓዘብቲ ይጠቕሱ። ሩስያ ናብ ህንዲ እትገብሮ ሰደድ ፍርያት ሕርሻ ኣብ 2024 ብልዕሊ 100 ሚእታዊት ከም ዝዓበየ ጸብጻባት ሓቢሮም። መሰረት እቶም ጸብጻባት ሩስያ ኣብ ዝሓለፈ 10 ኣዋርሕ ናብታ ኤስያዊት ሃገር 12.3 ቢልዮን ዶላር ዝግመት ሰደድ ፍርያት ሕርሻ ከም ዝገበረት፣ እዚ ድማ ካብ ናይ ዝሓለፈ ዓመት ተመሳሳሊ ኣዋርሕ ብዕጽፊ ከም ዝዛይድ ተፈሊጡ። ብዘይካዚ ሩስያ ናብ ህንዲ እትገብሮ ሰደድ ዘመናዊ ድኹዒ ኣብ ዝተጠቕሰ ኣዋርሕ ርኡይ ዕብየት ከም ዘርኣየ ተገሊጹ። ኣብ 2023 ናይ ልዕሊ 66 ቢልዮን ዶላር ንግዳዊ ምልውዋጥ ዘካየዳ ሩስያን ህንድን ኣብ ዝመጽእ 5 ዓመታት ነቲ መጠን ናብ 100 ቢልዮን ዶላር ክብ ከብልኦ ምዃነን እየን ዝሕብራ ዘለዋ። ነቲ ውጥን ንምትግባር ዝከዋደድኦ ዝጸንሓ ማያዊ ንግዳዊ መስመር ኣብ ዝሓለፈ ቀረባ መዓልታት ኣገልግሎት ከም ዝጀመረ ዝዝከር እዩ። 25 ታሕሳስ ኣብ ደሴት ሃዋይ ናይ ሕቡራት መንግስታት ኣሜሪካ ድሕሪ ዝተኸስተ ሓደጋ ነትጒ ኣብቲ ከባቢ ናይ መጠንቀቕታ ኣዋጅ ተመሓላሊፉ። ነቲ ነትጒ ነቲ ሳልስቲ ክቕጽል ከም ዝኽእል ዝኣመቱ ክኢላታት ስነ ምድሪ ኣሜሪካ በጻሕቲ ሃገር ይኹኑ ነበርቲ ካብቲ ናይ ሓደጋ ቦታ ክርሕቁ ኣተሓሳሲቦም። እቲ ዝመኸኸ ኣኻውሕ ዝተፍእ ዘሎ ነትጒ ኣብ ልዕሊ ኣከባቢ ከቢድ ዕንወት የውርድ ከም ዘሎ ተፈሊጡ ኣሎ። ኣብ ደሴት ሃዋይ ኣብ ዝሓለፈ ወርሓት ሰነን መስከረሙን ተመሳሳሊ ነትጒ ተኸሲቱ ምንባሩ ጸብጻባት የረድኡ። ደሴት ሃዋይ እትርከቦ ኣከባቢ ብደረጃ ዓለም ሓደ ካብ ንጡፋት እሳተ ጎመራዊ ከባቢታት ምዃኑ እዩ ዝጥቀስ። መንግስቲ ጃፓን ብ25 ታሕሳስ ኣብ ልዕሊ መንገዲ ኣየር ሃገሩ መጥቃዕቲ ሳይበር ከም እተፈጸመ ሓቢሩ። ከም ሳዕቤናት ናይቲ ክስተት ብርክት ዝበለ ኣህጉራውን ዘቤታውን በረራታት ከም እተሰናኸለን ከም እተደናጎየን እቲ መንግስቲ ኣፍሊጡ። እቲ መጥቃዕቲ ብመን ከም እተፈጸመ ንምንጻር መርመራ ይካየድ ከም ዘሎ ዝጠቐሱ ሰብ መዚ ጃፓን ተወሳኺ ተርእዮ ከየጋጥም ንምግታእ ክኢላታት ተረኦም ክጻወቱ ጸዊዖም ኣለዉ። ሳይበራዊ መጥቃዕትታት ብደረጃ ዓለም ብዓይነትን መጠንን እናወሰኸ ይመጽእ ከም ዘሎ ጸብጻባት የረድኡ። ክቡራትን ክቡራንን ዜና ቅድሚ ምዝዛምና ኣርእስታቱ ክደግመልኩም። ፕሬዚደንት ኢሳያስን ፕሬዚደንት ሓሰንን ኣብ ክልተኣዊ ዝምድናን ሓበራዊ ኣገዳስነት ዘለዎም ጉዳያትን ዘትዮም። ኣብ ንኡስ ዞባ ሃይኮታ ድሕነት ኣደን ህፃንን ንምርግጋፅ ብውህደት ክስራሕ ዝሕግዝ ዘተ ተኻይዱ። ኣብ ንኡስ ዞባ ዓዲ ቀይሕ ምርጫ ኣመሓደርትን ኣካየድቲ ስራሕን ተዛዚሙ። ኣሜሪካ ተካይዶ ዘላ ዝምታ ገንዘብ ሃገሩ ክተቋርጾ መንግስቲ ሩስያ ደጊሙ ጸዊዑ። ኢራን ወታደራዊ ዓቕማ ንምድፋዕ ገዚፍ ወታደራዊ ልምምድ ከተካይድ ወጢና። ኣብ ናይጄርያ ካብ መስመራት ኩባንያ ሸል ዝለሓኾ ነዳዲ ብከላ ኣከባቢ ኣስዒቡ። ንምክትታልኩም የመስግን። ምስ ተረፍ መደባት ኤር ቲቪ ክሓድገኩም ልዋም ተኽለ ምሳኹም ጸኒሐ። ብሩኽ ለይቲ።